ዘተሰብሃ ስቡሃ ዘተሰብሃ ስቡሃ ዘተሰብሃ ስቡሃ ዘተሰብሃ አንስት አንከራ አንስት አንከራ አንስት አንከራ አንስት አንከራ ትንሣኤሁ ነገራ አንስት አንከራ ትንሣኤሁ ነገራ አንስት አንከራ ትንሣኤሁ ነገራ አንስት አንከራ ትንሣኤሁ ነገራ አንስት አንከራ በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ በስመ አብ ወወልድ ወመንፈስ ቅዱስ አሐዱ አምላክ። አነ ውእቱ ትንሣኤ ወሕይወት ዘአምን ብየ እመኒ ሞተ የሐዩ። ትንሣኤን ሕይወትን አነ እየ። እቲ ብኣይ ዝኣምንሲ እንተሞተ እኳ ሕይወት ክነብር እዩ። ክቡራንን ክቡራትን ምእመናን ህዝበ ክርስቲያን ኣብ ውሽጢ ሃገርን ወፃእን እትነብሩ ኩልኹም ኤርትራውያን እንኳዕ ናብ በዓለ ትንሣኤ ጎይታናን መድሓኒናን ኢየሱስ ክርስቶስ ብድሓነ ሰላም ኣብፅሓኩም ኣብፅሓና። ቅዱስ ዳዊት ብመንፈሰ ትንቢት ኣብ መዝሙሩ ኣቐዲሙ ትንሣኤ ክርስቶስ ክገልጽ ከሎ ይትነሳእ እግዚአብሔር ወይ ዘረው ጸሮ ማለት እግዚአብሔር ይትንስእ ጸላእቱ ኸዓ ይብተኑ ይብል። ዘላለም The Strait of Hormuz has been closed for some time now, and the impact has been so huge. And African countries have been badly affected by this situation.
not only importers of items such as petroleum from these Gulf nations, but also exporters of various products to Gulf nations from Africa. They have been, affected badly. What do you think African countries should do about this? African countries need to have a mechanism to withstand such kind of global crisis. So let's start from the good news. And a few days ago, we have had a good كم تريوم زلهم بلصقنا بزعبا وشمت حرموس كجبر زلون أفريقيا بعبد الرجاء نتكونتات كم ز عينت بلوكيد ناي وشمت حرموز ويون كلا عبيت نجارات تجاتي ممسي بخماي كنسجرهم نخلاب زبل دي بيت جبر له بزحت جزء أبزي بالكتاكا مزراب عمسلو زخونة أجمع يبلون دليتهم يا بعدهم جن أبكون النت ملص بلصقنا انتهي جبرالون ره ማስራብም ፖለቲካ ነው። በተራቡ ሰዎች ፊት ጻዳ ልብስ ለብሶ ጎምለል ብሎ መጓዝም አበላው ማለትም ፖለቲካ ነው። አመቱን ሙሉ የተራቡ ሰዎችን አንድ ቀን ማብላትም ፖለቲካ ነው። ከ40 ዓመታት በኋላ ለመጀመሪያ ጊዜ ህዝብን አስርበው የፈጁት ጠቅላይ ሚኒስትር ቤተ መንግስት ውስጥ አንድ ከረጢት ዱቄትና 10 እንቁላል መስጠታቸው እንደ አገራዊ አጀንዳ እንዲነገርላቸው ይፈልጋሉ። አንዲት ሳንቲም ከኪሳቸው እንደማያወጡ ቢታወቅም ጠቅላይ ሚኒስትር ባይሆኑ እሳቸውና ልጆቻቸው كم تريو زلهم أبي أحمد أبزاود أمتات كم زيا غيرو أبيت منغستو نا مليونات دولار نا بليونز دولارز بيت منغستو صريحو نحنت معلتي حنت خرطيتن زيتن كم زي حبتام كم جبود هبوم زلو نا هاجر باجت تقيمو نحنت معلتي انقاقحون زيتن با اخلن سلا ذهبو شجر دفتحين املاق زحقوسي املاق دس بلولو دمسلو سبيب نعم حجي قال لهم انتهي مو دليت نديو خجبر مرح هيمانوت نديو مرح هاجر نديو مسزبو نحنت معالتك حقوسهم تفتنن انتهي صقام علو كتبلون تدخل يهم حقهم يهم مرح هيمانوت نو مرح هاجر اب او دعمت قال لنا قال كجبر نبوريو ولا ام بوغن ايرتران طريقهم اب سوشيال ميديا زراهم مونغ تكون تدخل يهم اوكي زي اجي نزون ببزح نجر زتنتنو وسبات سميه جن حادثه او دعمت مدري اسلامي تقينو مسجد كيدو صلاتون دحر غيرو كريستيان دحر قينو دما كيدو بيت كريستيان تتسالمو مجمريا نتسب اي تقدح كتب لا تخليها كورس زي برايفت نجر يجن امنا حزب بيت كريستيان دحر متيو نقدنيو كسلو تسال دما نا سوشيال ميديا كورجيو كم قلسب هذا بريزنت ونسب سلا زخونه مساملاخو كيدو صلوت غيرو مسكولو تساليمو ويغون اسلامي تخين دما صلاتو غيرو كملس نبور ነገር يزي ስለዚህ ፖለቲካ ክትገብረላ ገዳስ አይኮነን ጀነፍሪት አይኮነን ከምሰብ መተን ተልخلو ወንሱን ከምሰብ ምሳምላሁ ክራኸበሉ ዝደል መንገድሎ ንዑን በይኑ ቅዳሴ ክግበረሉኻ ይካል ኳንተ ኾነ ምስ ህዝብ ክሳተፍ ተደልየ ድማ ሕማቕ አይኮነን ስለዚህ እዛ መልእክቲ እዚ እዛ ፕሬዚደንት ሳያስ ገብራ ዘሎ መልእክቲ ከም ፖለቲካ ዝቆፅሩ ሰባት አለው ከም ድሌትካ ከተሽርፈት ትኽእል ኢኻ እቲ ፕሬዚደንት ኣብ ቤተ ክርስቲያን ከይዱ ተልእኮ ክገብር እዚ ናይ ሰብኣዊ ነገር ኢና ኣይክሪኦ ከለኹ ፖለቲካውን ኣይኮን ግን ሃገራዊ ቴሌቪዥን ወይ ብቴሌቪዥን ኤርትራ ወይ ገለ እንተድወፅ ነይሩ እሞ ገለ ካልእ ምበልካ እዚ ግን ሰብዚ ስእልታት ድወፁ ዘሎ ብተራ ሰባት ተሳለ እምበር ብመንገዲ ሚኒስትሪ ሓበሬታን ገለ ዝወፀ ቪድዮ ስእልታት ኣይረኹም ካብ ካልኦት ይወፅዩ ኣብዚ ክትሪኦ ከለኻ ግን ኣብ ነፍሲ ወከፍ ዝሓለፈት ኣውደ ዓመት መጀመርያ ከምዚ ዓይነት ንሰባት ኣኪብካ ከተብልዖም ሃብታም ድሕሪ ኮንካ ክትገብሮ በር መርሓ ሃገር ተኮንካ ገምዚ ገንዘቦም እዩ ኣብ ካልእ መንገዲ ክትቦም ዘይትኽእል ስለምንታይ ኣብ ከምዚ ጥራይ ክትቦም ትመርፅ ሓደ ሃብታም ካብ ጅቡ ኣውደ ዓመት ምድሪ ከምዚ ገይሩ ክሕግዝ ተደልዩ ቻሪቲ ዝበሃል እዚ ፅቡቕ ነገር እዩ መርዓ ናይ ሃገር ግን ነቲ ፀጋ ናይ ሃብቲ ናይ ሃገር ተጠቒሙ ነዚኣቶም ስሕራይ ንሓንቲ መዓልቲ ተድሮም ኣለኻቶም ኣብዚኣ ናትካ ዳስካኣቱ ዘይክእሉ እንታይ እዮም ክኾኑ እዮም ዝብልዎ ዘሎ ኢትዮጵያን እዩ ዝብለኩም So this raises a big question. ምክንያቱ እቲ ኩነታት ከምዚ ጃጅመንት ከይመስለኩም ኣብዚ ስምዑ ሰላም እንዴት ነህ? እንትን 2 ሊትር ዋስቲ አለ ግን 50 ብር ገብቷል። ገባ? አዎ ገባ። አዎ እሺ እንቁላልስ አለ? አለ። እንቁላል ስንት ነው? 25 ብር ገባ? እሺ ዋና ነገር ዘይቱስ? ዘይት 2500 ብር እስtek ገባ? አይ መግባቱን ለማረጋገጥ
ገባ ኮይና ኣትዩ ጥራይ ኮይና ከም ትሪእዎ ዘለኹም ዋጋታት ኣብ ኢትዮጵያ መሰንበዲ ኮይኑ ዘሎ እዮም ዝብልዎ ዘለዉ ስለዚ ገባ ኢሉ ከይዱ መስኪን ናይ ከምዛ ትሪእዋ ዘለኹም እቲ መናብሮ ንኩሉ ቀሊል ከምዘየለ ኣብቲ ሃገር እዩ ዝንገር ዘሎ መናብሮ ናይ ኤርትራውን ክነግረኩም እየ ካብ ዕዳጋታት ዝመፅእ ነዚኣቶም ጥራይ ኮንኩም ካብ ኤርትራ ዝመፅእ ዋጋ ናይ ዕዳጋታት መናብሮ ኤርትራውያን እንታይ ይብሉ ብግልፂ ኣብዚ ሕብብእ ዝብልዎ ከርእየኩም እየ ፅንሂለ ካብ ቀፂልና እቲ ኩነታት ናብ ካልእ መንገዲ እውን ክንወስዶ ካብ ኢትዮጵያ ዝመፅእ ዘሎ ሓበሬታ ስለዝርኢ ዘለና እዩ ስንሳስብ ተስፋ እንድቆርጥ ከሚያደርጉኝ ነገሮች አንድ በፕሮፌሰር ማዕረግ ያለ የዩኒቨርሲቲ አስተማሪ ሽንኩርትና ቲማቲም ይዞ ቤቱ ገብቶ ፓስታ ቀቅሎ ወሩ ሙሉ ሊኖርበት የማያስችለው ደሞዝ የሚከፈለው ሲሆን ወይራስ እንደዚህ አይነት የሃይማኖት መሪዎች ማለት ነው እዩ እነዚህ ትላልቅ ስጋ ቤቶች ቤት ዘግተው ማለት ነው ቢራ እያጠጡ የሚያደልቧቸው በሬዎችን በቁርጥና በክትፎ መልክ በልቶ ማለት ነው እንደዚህ ሞዴሊስት መስሎ ሳየው በጣም ነው የሚገርመኝ ኤኒዌይስ የሃይማኖት መሪዎች ቁንጮ የሆነው እዩ ጩፋ ይመቸው ምክንያቱም አንድ ጊዜ በረከትህን የያዘብህ ዘንዶ ነው ብሎ ሲያስተምር ሰምቼ ብሓፈሻ እንታይ ዝብል ዘሎ ከም ትሪእዎ ዘለኹም ኣብ ኢትዮጵያ ሎሚ ዶክተር ደሓይሽ ወላ ፓስተር ኣብ ዝብል ዲቤት እዩ ዝዛረብ ዘሎ ኣፀቢቑ ፓስተር ምዃኑ ሓይሽ እዩ ዝብል ዘሎ ሶሪ ነቅፍ ኢለ ኣይኮንኩን በት ሪያሊቲስ እቶም ፓስተራት ኣብኡ ዘሎ ብፕራይቬት ጀት ምኻድ ጥራይ ተሪፍዎም ዘሎ እምበር ዝተረፎም የብሎምን ገለገለ ፓስተራት ብፍላይ ምስ ብልፅግና ርክብ ዘለዎም ድማ ምስ ኣቢ ርክብ ዘለዎም ኤክሰሲቭሊ ሃብታም ላይፍ ስታይል ከም ዘለዎምን ሕሉፍ ሓሊፍዎም ከማን ኣብ ገለሲ እቲ ኤሊት ሰራዊት ናይ ኣቢ ቦዲጋርድ ናቶም ኮይኑ እዩ ዝሰርሕ ናይ ኣምላኽ ሰባኺ እንታይ ቦዲጋርድ የድልዮ እንድሕር ኢልካ ድማ ሰናድር ገይም ከም ትሪእዎ ዘለኹም ስለዚ ዶክተር ኣብ ኢትዮጵያ ለሚ ቆጣጢቡ ንክነብር ዶክተር ማለት ድማ ምግና እንዘይኮነ ኣብ ዝኾነ ሃገር ዶክተር ዝበለፀ ኣታዊ ዘለዎ ወይ ካብ ደሞዝተኛ ሰራተኛ ዝበለፀ ኣታዊ ዘለዎ ዶክተር እያ ብዙሕ ግዜ ኣብ ስዊስ ተመፂኻ ኣሜሪካ እንተኸይድካ ካብቶም ደሞዝተኛታት ኦኬ ግደፍዎም ዞም ሲዮ ገለመለ ገዲፎም ካብቶም ፕሮፌሽንስ ዝበሃሉ ዶክተር ዝዓበየ ደሞዝ ዘለዎ ክኸውን ዝግብኦ ዳትስ ዋይ ድማ መብዛሕትኦም ቆልዑ ዶክተር ክኸውን እየ ዝብሉ እውን ሰብ ምድሓን ጥራይ ዘይኮነስ ዋላ ብሂወቶም ፅቡቅ ላይፍ ፅቡቅ ሂወት ክህልዎም በላሕቲ ተምሃሮ ድማ ስለ ዝኣቱ ከምኡ ክኸውንካ ግቡእ እዩ ማለት ነው እኔም እባብን በድንጋይ ስቻ አውቃለሁ ማን ያልሳታ አለና ነው ኬንያ ለጀማሪ ዩኒቨርሲቲ አስተማሪ $1200 ወርሃዊ መነሻ ደሞዝ የምትከፍል ሲሆን ኢትዮጵያ ለአንድ ሙሉ ፕሮፌሰር $200 አካባቢ ትከፍላለች አንድ ነገር ልብ በሉ ትምህርትን ችላ ካልነው ትውልዱ ሳይማር ይቀራል ይሄ ማለት መጪው ትውልድ ካልተማረ ክሪኤቲቪቲ አይኖረውም ክሪኤቲቪቲ ከሌለ ሪሶርሶች እያጠሩት ነው የሚመጡት እና የዚህ ትውልድ ጣፈን ብዝኾነ ምስ ኬንያ ወዳዲሮም ዝብልዎ ዘለዉ እዩ ኣብ ኬንያ ሓደ ፕሮፌሰር ናይ ዩኒቨርሲቲ ማለት እዩ ሳብ $900 ይኽፈል ይብሉ ኣለዉ ሓደ ፕሮፌሰር ኣብ ኢትዮጵያ ከምኡ ድማ $200 ይኽፈል ማለት እዩ so the difference is massive እንድሕሪ ንንፍዓት ፃማ እንተዘይሂብካ እንታይ ኢኻ ትፈጥር ዘለኻ ሰብ ኣይነፍዕን እዩ ተደይነፍዑ ድማ ንኣብነት ሕክምና ከይድካ እንታይ ኢኻ ትደሊ ኣብ ሕክምና ብቁዕ ዶክተር ንፍዕ ዶክተር ኢኻ ትደሊ ሳክት ወረቐት ዘለዎ ዘይኮነ በልሕ ተምሃራይ ዶክተር ኮይኑ ሂወት ከትሕን ኢኻ ትደሊ ሂወትካ ክትድሕን ስለትደሊ ሂወት ስድራኻ ክትድሕን ስለትደሊ ስለዚ ተስፋ ዘለዎ ፅቡቕ ሂወት ዘለዎ ዓጊቡ ዝሰርሕ ዶክተር እንተለካ ንጥዕናኻ ንጥዕና ህዝብኻ ኣገዳሲ እዩ እዚ ንክገብር ድማ ዝከኣለካ ፅቡቕ ሂወት ንክህልዎ ክትገብረለካ ሕጂ $200 ደሞዝ ምዃኑ እኳ ኣይኮነን ኣብ ኢትዮጵያ ዘባእስ ዘሎ 200 እውን እኹል ክኸውን ይኽእል ግን መናብሮ ድማ ምስ ዝመጣጠን ዝኸውን እዩ ስለዚ ከም ንሪኦ ዘለና እቲ መናብሮን እቲ ደሞዝን ፕሮፖርሽናሊቲ ናቱ ስለዘይተሓለወ ናይ ብሓቂ ዝኾነ ይኹን ሞያ ካብ ኢትዮጵያ ቤን ገይረ ክወፅእ ዝብል ስደት ከም ሎሚ ተበራፂ ኮይኑ ኣይተረኽበን ኣብ ኢትዮጵያ እዮም ዝብሉ ዘለዉ ኢትዮጵያውያን እየ ዝብለኩም ዘለዎም ናት ብሪንጊንግ ዩ any ካብ ኣፎም ከምፅኦ ዝመርፅ ድማ ብኸም እዩ ኣብ ልዕሊኡ ድማ እቲ ናይ ሴኪሪቲ ጋፕ is another really ነቲ ህዝቢ ኣብያት ፈጢረሉ ዘሎ ጠንቀነ እውን ዳርጋ ቫይራል ኮይኑ ዘሎ መልእኽቲ እንተሎ ካብ ኢትዮጵያ እንተሪኢኹሞ ኣብይ ኣሕመድ ዳርጋ ኦልሞስት ወላቶም ካድረታቶም እሙናት ካድረታት ናቱ ግደፍዎም እቲ ኢትዮጵያ ዝበሃል እቲ ኣዲስ እስከ ደሓን እቲ ኢትዮጵያ ዶባት ናይ ኢትዮጵያ ካብ ሱዳን ዲ ካብ ኤርትራ ዲ ካብ ኬንያ ንምክልኻል ግደፍዎ ኣዲስ ኣበባ ብኸመይ ክንከላኸላ ከም ትኽእል ኢሎም ክዛረቡ ከለዉ The modern skyline lies a multi-layered military machine designed to protect Africa's political nerve center at any cost. From Israeli missiles ready to light up the sky
to advanced American acoustic sensors listening for the crack of a single gunshot. This is how Ethiopia has turned its capital into an impenetrable shield. This is the story of the weapons guarding Addis Ababa and why they matter more than ever in 2026. አዲስ አበባ እቲ ዘሎ ኩነታት ክልቲኡ ከተሓዘልኩም ስለ ዘለኹ ኣብዚ እንታይ ርኢና ኣለና መሲልኩም እቲ ፀጥታዊ ኩነታት ናይ ኢትዮጵያ ኣክብድ ዝበለ ደረጃ ወሪዱ ስለ ዘሎ ካብ ከተማ ወፃኢ ከአዲስ አበባ ወፃኢ ዱራት ከአዲስ አበባ ወፃኢ ተመናብሮ ኣዚ ከቢድ ሴኩሪቲ ዓብይ ፀገም ያጋጥም ዘሎ እዮም ዝብሉ ዘለው ከምዚ ዓይነት ሽግር ድማ ነቲ ብክንደይ ሰንኮፍ ነዳዲ ተረኺቡ ክጓዓዝ ንዝፍትን ክሰርሕ ንዝፍትን ከምዚ ዓይነት ምኽርዳንን መሓዝን ስለ ዘጋጥም ዘሎ እቲ ህዝቢ ብሰላም ወፊሩ ብሰላም ከኣቱ ኣይክእልኒ ዘሎ ናው እንታይ ይብሉ እቶም ካድረታት ናይ ብልጽግና ንኣዲስ አበባ ኣብይ ኣሕመድ ብኸመይ ክሕልዋ ነዛ ስርሕዋ ዘሎ ከተማ ንምሕላው ኩሉ እቲ ዘለዎ ኣፅዋራት ናይ እስራኤል በሎ ናይ ኣሜሪካ በሎ ናይ ቻይና በሎ ብሙሉ ነዚያ ከተማ ንምሕላው ዝጥቀመሉ ዘሎ ካብ መን ክሕልዋ ዝደሊ ዘሎ ከታሓዘልኩም እየ ቀንዲ ፀገምኩም መን እዩ ንዝብሎ እቲ ሚኒስትሪ ጉዳያት ወፃኢ ናቶም ክምልሳ ከሎ ስምዑ ብዚ መን እዩ ቀንዲ ፀላኢኹም ስግኣት ዝፈጥረልኩም ዘሎ ካብ መን ኢኹም ነብስኹም ከተትሕኑ ትፍትኑ ዘለኹም ንዝብል ሕቶ ይጀምራለሁ። የኢትዮጵያ ብሔራዊ ደህንነት ስጋት ከምን የሚመነጭና ከየት የሚመነጭ ነው? የኢትዮጵያ የብሔራዊ ደህንነት ስጋቶችን በሁለት መንገድ እናያቸዋለን። አንዱ ከውስጥ ካለ ተጋላጭነት የሚመነጭ ነው። ሁለተኛው ደግሞ ይህንን የውስጥ ተጋላጭነት በመጠቀም ኢትዮጵያን ለማዳከም የሚሞክሩ የውጭ ኃይሎች እንቅስቃሴ ነው። ስለዚህ እነዚህ የተሳሰሩ እንቅስቃሴዎች የብሔራዊ ደህንነት ስጋት ናቸው ብለን እናምናለን። ከም ትሪእዎ ዘለኹም ናይ ኢትዮጵያ ስጋትን ፀገምን ካብ ምንታይ ዝብገስ ንዝብል ሕቶ ክምልስ ከሎ እቲ ናይ ብልፅግና ኣባል ማለት እዩ ሚኒስትሪ ጉዳያት ወፃኢ ናይቲ ሃገር ዘሎ ካብ ክልተ ነገራት እዩ ዝብገስ ሓደ ካብ ደገ ዝብገስ እዩ ግን ዋላ እቲ ናይ ደገ ፀገም ናይ ሴኩሪቲ ናትና ነቲ ውሽጣዊ ፀገምና ኣብ ውሽጥና ዘሎ ፀገም ንዕኡ ስለዚ እቲ ናይ ደገ እውን እንትኾነ ነቲ ናይ ውሽጥና ዘሎ ዘባላዓና ዘሎ ንዑ ክጥቀም ዝፍትን እቲ ናይ ውሽጥና ድማ ነቲ ዘሎ ፀገም ተጠቂሙ ካብ ናይ ደገ ሓይልታት ሓገዝ ክረክብ ይፍትን ስለዚ ኣብ መወዳእታ ሓንቲ ዘረባ ይዛረብ ዘሎ ፀገምና ውሽጥና እዩ ዝብል ዘሎ ፀገምና ውሽጥና እዩ ነቲ ውሽጣዊ ፀገም ድማ ኣብ ውሽጢ ሃገሩ ዘሎ ፀገም ድሮን ኣለኒ ጀት ሱ35 ኣለኒ ነፈርቲ ዓጢቐየ ከምዚ ገይረ ዝብል ዘሎ ኣብ ከርሲ ዓዱን ዘሎ ተቃውሞ ክስዕራ ይከኣለን ኣነቲ ደርኤኩም ዘለኹ ድማ እዚ ኣብዚ ከረይኩም ፀናሕኩ ሚሳይላት ጌርና ኣለና ዝብሉ ዘሎ ንፀላእቱ ቀደም ኣብ ኣምሓራ ከይዱ ክስዕሮም ይብል ነይሩ ሕጂ ተስፋ ቆሪፁ ኣዲስ አበባ እንተመፂኦምኒ ብኸመይ ክከላኸለሎም እዩ ዝብል ዘሎ እዛ ኣዲስ አበባ ፀላኢ እንተመፂኒ ከመይ ጌርካ ንኣዲስ አበባ ተድሕን ልዕሊ ኩሉ ድማ ን4 ኪሎ ወላ እውን ኣዲስ አበባ ኣብ ገለ ድሕሪ 3 ወርሒ ድማ እዛ ቪድዮ እንታይ ክትከውን እያ መሲልኩም 4 ኪሎ ብኸመይ ነጥሕኖ ሸነን ፋኖን ገለ ክፋል ናይ ኣዲስ አበባ ተቆፃፂሮሞ ከለውሲ 4 ኪሎን ቦለን ከባቢሲ ከመይ ጌርና ነጥሕኖ እያ ክትከውን እታ ቪድዮ ክንምንታይ ኢትዮጵያውያን ኣብ ህውተታ ኣትዮም ከም ዘሎ በዚ ካትሪ መዓት ኣፅዋር ኣለና ሓያል ምልምል ሰራዊት ኣለና ገለ ይብሉ ግን ኣብ ውሽጢ ዓዶም ግን ፈፂምካ ክቋፅርዎ ዘይክእሉ ፀገም ኣጋጢሞም እዚ ኩሉ ቴክኖሎጂ ዘለዎ ፋኖ ንዑይ ዝጥምት ዘሎ ከመይ ገይረ ነዚ ይረኽቦ ከመይ ገይረ ነዚ ኢደ የንብረሉ እዩ ዝብል ዘሎ ሸነ እውን ንዑይ ዝጥምት ዘሎ ኣምሹር ናይ ትግራይ ሓይሊ እውን ይጥምት ኣሎ ስለዚ ኣብ ዘመን ውራውራ ሓደ ነብሱ ከርብሕ ስለ ዝፍትን it's going to be very very interesting እዚ ሕጂ ንሪኦ ዘለና ጉዳይ ናበይ ገፁ ክኸይድ ከም ዝኽእል ምግንዛብ ከድልየና እዩ ናው እዚ it's going to be just another story ኣፅዋር ኣለና ኢልካ ብላብላ ግን ኣዲስ አበባ ከትሕና ዝኽእል ኣፅዋር የለን I don't know ናቶም ዲ ወላ ካብ ኢንተርኔት ቀዲሖም እዮም ዝገብርዎ ዘለዉ ንፈልጦ የብልና ምክንያቱ እንታይ ኢልኩም ኣብ ዝሓለፈ ሓደ ኪላ ናይ ኢትዮጵያ ወላ እውን ኣፅዋር እንተለዎ ናይ ነዳዲ ፀገም ስለ ዘለዎ ናበይ ከም ዘእትዎ እውን ኣይፈልጥን እዩ ምክንያቱ ሰብ ኣብ ሪጋ ዝውዕል ዘሎ ነዳዲ ተሳይኑ ፓብሊክ ሴክተር ፓብሊክ ትራንስፖርት ዝበሃል ዓብይ ዕንወት ወሪድዎ ከም ዘሎን ዝገበርካ እንተገበርካ እውን ክውፃእ ዘይክል ከቢድ ፈተና እዩ ኣጋጢሙ ዘሎ ሕጂ ድማ እንታይ ይብለኩም ፀኒሐ ኣብ ቅድሚት እንታይ ክብለኩም ፀኒሐ ኣብ መንጎ ኢራንን ኣሜሪካን ዝግበር ዝነበረ ኣብዚ እንታይ ይብሉ ነይሮም መሳኪን ብልፅግና ተስፋ እንዲኦም ገይሮም ነይሮም ተስፋ ናቶም ኩሉ ግዜ ዝፀልመተ እዩ እቲ ኩናት ጠጠው ክብል ኸውን ኢሎም ተስፋ ገይሮም ነይሮም ኢማራት እውን እቲ ኩናት ጠጠው ዝብል መሲልዎም ተዓዊትና ኢና ኣብቲ ኩናት ይብሉ ነይሮም ጌስወት ኩናት ኣይውዳእን እዩ ኩናት is going to be back ነቲ ኩናት ድማ ዝደልይዎ ሓይልታት እውን ኣለዉ ስለዚ ከም ትሪእዎ ዘለኹም እዚ ዘሎ ጭንቀት ናይቲ ሃገር መሊሱ እናበርትዐ ክኸይድ ከም ዝኽእል ኢና ንርኢ ዘለና
እቶም ኮኖም ከጥሕኖም ኢሎም ዝኣምንዎ ዝነበሩ ብልጽግናዩ እነ ኢማራትዩ ኢማራት ድማ ኣይኮነን ከጥሕኖም ንነፍሱ ዝገጥሞ ዘሎ ፈተና ከመይ ገይሩ ይወፅእ ዘሎ እቲ ዲቤት ካብዚ ጉዳይ እዚ ከመይ ገይሩ እቲ ኢማራት ዝበሃል ካብቲ ዝወርዶ ዘሎ ፈተና ከመይ ገይሩ ክወፅእ ይኽእል ሓደ ካብቲ ዲቤት ዝገብርሉ ዘለዉ ነጥቢ ቢካዝ at the end of the day ኣብ ከባቢና ተፈጢሩ ዘሎ ናይ ሴኩሪቲ ፀገም ሓደ ካብቲ ኒ ኣብዚ ሓንቲ ቪድዮ ነይራ ክበኩም እየ ኢማራት ዝበሃል ክንምንታይ ፈተና ገጢሞ ከም ዘሎን ብፍልይ ዝበለ ድማ እቲ ናይ ኢራን ሓይሊ ናብ ኢማራት ዘተኮረ ኣቴንሽን ዝሃበ ንኢራን ንምድኻም ዝግበር ዘሎ ፈተና ንሪኦ ኣለና እዚ ድማ እንታይ ክፈጥር ይኽእል እዮም ዝብልዎ ዘለዉ ንኣቢ ዝያዳ ሽግር ክኾነ ዝኽእል ንሱ እዩ ስለዚ ክልተ ሰለስተ ነገራት ኣሎ ናይ ስዑድያ ነገር ኣብዚ እዋን እዚ ስዑድያ ዋላ እኳ ዘለዋ ፈተና እንተለዋ ንዑ ክሰግሮ ትፍትን ከም ዘላን ካብ ወፅያ ናብ ካልእ ክትከይድ ትደልላ ናይ ኢማራት ግን ክብድ ዝበለዩ ብቐሊሉ ክፍታሕ ዘይክእል ፈተና እውን ከም ዘሎ እዩ ዝንገር ዘሎ ናው ሌትስ ጎ ናይ ኢማራት ኤክስፖርት ዝበሎ እስከ ስምዕዎ ኣብዚ ኣላትኩም The UAE hosting United States bases, even though the UAE, like Saudi Arabia said, on no account can they be used for attacks on Iran, the hosting of bases makes GCC countries. No, answer ኣብዚያ sorry ንመለስ when the United States is involved in military operations. Okay. Let's if I accept that premise, and I do, then I should also extend the same thing to Azerbaijan, who has Israeli bases over there, and I should extend that to Turkey, who has American bases over there. There was a hit on Azerbaijan, of course. ታሕቱ እንታይ ትብል ዘላ ስለምንታይ ኢማራት ብፍሉይ ትረም ዘላ ወይ እውን ኢራን ስለምንታይ ንኢማራት ተሃርሚያ ኣለኹ ንዝብል መልሲ መብዛሕትኡ ግዜ ዓብ ናይ ኣሜሪካ ቤዝ እንጊዳ ስለ ዘላ ነቲ ኩናት ኣብ ልዕለይ ዝግበር ዘሎ ድማ ተሳልጥ ስለ ዘላ ዝብል ዘረባ ኣለዎ ይብል ኣለዎ ካብ ቀፂሎም ድማ ከም ዝብልዎ ዘሎ ወላ እውን ተንካሎት ሃገራት ዓረብ እውን ነዚ ዘረባ እዚ ኣይቀበልዎን እዮም እዚ ዘረባ ዝበልካ ያስከ ተተቐቢልና ይብሉ ኣብ ቱርኪ ናይ ኣሜሪካ ቤዝ ኣሎ ቱርኪ ስለምንታይ ዘይትረም ይብል ኣለዎ ወይ እውን ኣዘርባይጃን ናይ እስራኤል ቤዝ ኣሎ ዓብ ቤዝ ኣለዎም እስራኤል ስለምንታይ ኣዘርባይጃን ዘይተሃረመ ኣዘርባይጃን ተፈቲና ነይራያ ግን ኣይተሃረመን ኣሎ ብሓፈሻ ንዓና ዝሃርሙና ዘለዉ ስምዕዎ And then they said, sorry, it was a mistake. And the same thing with Turkey, sorry, it's a mistake. It was a NATO country. And because the reason why the RIGC is attacking our part of the world is because they perceive us to be an easy target, i.e. someone who's not going to retaliate. And we're not going to retaliate, not because we can't. There's a difference between not wanting to retaliate versus an inability to retaliate. But they know that if you're going to attack Turkey, እንታይ ዝብል ዘሎ ኢማራታዊው ንዓና ዝሃርሙና ዘለዉ ቱርኪ ምስ ሃረሙ ይቕረ ተሓቲቶም ምክንያቱ ቱርኪ ከተረኻኽበለዎም ከም ትኽእል ስለ ዝፈለጡ ይቕረ ተሓቲቶም ኣዘርባይጃን እውን ተጋጊና ኢሎም ይቕረ ተሓቲቶም ኢራን ንዓና ዝሃርሙና ዘለዉ ቀንዲ ዓብ ወታደራዊ ዓቕሚ ብዝሒ ሰራዊት ስለ ዘይብልና ብመሬት ድማ ስለ ዘይንረኽቦም ክንወሮም ስለ ዘይንኽእል ደንዲኖምና እዮም ዝሃርሙ ዘለዉ ንሕና ድማ ክንሃርሞም ንኽእል ኢና ግን ኣይንመርፅን ኢና ክንሃርሞም ምክንያቱ ፅባሕ ንጎ እቲ ስርዓት ኣብ ኢራን ዘሎ ምስ ወደቐ ምስ ህዝቢ ኢራን ቂምታ ክህልወና ሕማቕ ፅልእ ክህልወና ይንደልን ኢና እዩ ዝብል ዘሎ ከመይ ትመስለኩም እዛ ዘረባ ቱርኩ እንተተሃሪሞም መጀመርያ ቱርኩ እንተተሃሪሞም ውግእ ክእውጁ ላኽሉ እዮም ብመሬት ካይራኸቡ እዮም እዩ ዝብል ስለዚ ካርታ ክንበኩም ቱርኪ ነቲ ዘሎ ኩነታት ተጠቒሞም ውግእ ክእውጁ ይኽእሉ እዮም ንዓታቶም ድማ ከውድቕዎም እውን ይኽእሉ እዮም ዝብል ዘረባ እዩ ዝጥቀም ስለዚ ብኣካል ከኣትዎም ስለ ዝኽእሉ ኣበየለ መሲልኩም እቲ ካርታ ናቶም ሓንቲ ካርታ ነይራትና ኣብዚ ተርኪ ኣብ ላዕሊ ዘሎ ኣይተፃሕፈን ኣሎ ስለዚ ምስ ኢራን ዶብ ስለ ዘለዎም ኣዘርባይጃን እውን ዶብ ስለ ዘለዎም ክልቲኦም ወራር እውን ክእውጅሎም ይኽእሉ እዮም ንሕና ግን ብባሕሪ ጥራይ ስለ ንራኸብ ሰራዊት ናትና ድማ ብቁፅሪ ውሑድ ስለ ዝኾነ ደንዲኖና እዮም ካልኣይ ድማ ንመፃኢ ዘይሓስብ መንግስቲ ስለ ዘሎ ኣብ ኢራን ዳትስ ዋይ ኣደይ ቀበፂን እዚ ዓይነቱ ከቢድ ኩናት ዝእውጅ ዘሎ እምበር ዝሓስብ ነይሩ እንተዝኸውን ኣብ ማይ ገበሮን እዩ ዝብል ዘሎ ነዚያ ዘረባ እዚኣ ብኸመይ ተሓስብዋ ብፍላይ ድማ እዚ ለንቀነ ዝግበር ዝነበረ ኢማራት ትውድኦ እዩ ዝመስሎም ነይሩ እዚ ኢራንን ኣሜሪካን ተረዳድየን ነቲ ኩናት ጠጠው ከብልዎ እሞ ኢማራት እንታይ ዝብል ገይሮም ነይሮም ነዚ ኩናት ተዓዊትና ኣለና ዝብል ኣዋጅ ኣውፅኦም ነይሮም ኣብዚ ኩናት ተዓዊትና ኢና ተዓዊትና ወፂእና ኢና
تأمخر نايت بريزنت ناي محمد بن زايد تأنوار قرقاش تبلوس عيف نيرو أبزو كينات زي إمارات تعويتايا تايا تعويتا من البات تعويتا زبالسو قال كم سنتنو نتي قبل عليها زورزنا برمت قاعتي كتصوروا سلازخالت تعويتاي كل عيري كتنكي ليه قال ملا زبل زرباي جن بعابيو ولا ونزو كينان تطون تزبل لهم إيران تارجت هلو ما بل عليهم هذا بزع جنزب حيزهم لهم علو بزع جنزب ناتهم تعطي كم زلوا ناي إمارات عطيت لهم كم زلا يزنقر ني إيران مالتي إذا جنزب زد ما بفنش أخذهم تصويهم زبل زربالو كلا إدما مقابريانا إسرائيل سلزقونت نزو كينات حجي وريد النازلو تدالوهم زنبرات نسايا زبل زربالو زي UAE in particular is not its previous policies are not going to be tolerated anymore, and we're not going to accept any Zionist allies in West Asia anymore. Iran is not going to accept the UAE being an agent of Zionism or an ally of Zionism and a proxy of the Zionist regime anymore. That era is over. The United States has made the Trump regime has made a catastrophic mistake, along with Netanyahu, in attacking Iran. And these regimes have made the catastrophic mistake of facilitating this war. They are fully complicit. ስለዚህ ኢማራት ንሓዋሩ ከቢድ ፈተና ይክጽበያ ካብ ኢራን ንብለሎ መጋበርያና እስራኤል ኮይና ፈንጠዝያ ትገብሮ ዝነበረት ከነፍቆደ ይኮናን ነዚ ድማ ብዙሕ ጌጋታት ትገብሩ ነይሮም ኢማራት ኢራን ክትጻወሮ ከም ዘይትኽእል እዩ ዝነግር ነይሩ እንታይ ለኩም ነይራ ናብ ዝሓለፈ እዚ ሰብ እዚ ናብዚ ዘተሰላም ናበይ ከይዱ ነይሩ ኢለኩም ነይረ it's a very influential professor ጥራይ ኣይኮነን ኣብ ፖሊሲ ናይ ኢራን ዓብ ጽልዋ ዘለዎ እዩ ክኸውን ብፍላይ ኣብዚ መጽእ ዘሎ መንግስቲ ኣብዚ ሕጂ ዝተረኣየ ኩናት ሓደ ካብቶም ቀዳሞት ገጽ ናይ ኢራን መርሕነት ናይ ኢራን ገጽ ናቱ ንምዕራባዊ ሚድያ እዚ ነይሩ ስለዚ ኣብቲ ፖሊሲ ኣብቲ ፎሬን ፖሊሲ ዓብይ ተራ ክህልዎ ከም ዝኽእል ፍሉጥ እዩ en ነዘን ሃገራት ዓረብ ድማ መራ ያሲሩለን ዘሎ ንኢማራት ድማ ብፍሉይ ስለዚ ከም ትሪእዎ ዘለዎም ኢራን ኣቃሊላ ክትሪኦ ከም ዘይኮነት ነቲ ጉዳይ ቲና ንርኢ ዘለና እዚ ድማ ንብልጽግና መርድእ ጥራይና ንዛረብ ዘለና መርድእ ናይ ብልጽግና ኢና ንዛረብ ዘለና ኢማራት ኣደባ ንክትሕዝ መንገዳ ንክትቅይር ፈንጣጣሕ ናታ ንክትቅይር ኩሉ ዝከኣለና ክንገብር ኢና ይብላሎ እዚ መልእኽቲ እዚ ድማ ነተን ሃገራት ቀርኒ ኣፍሪካ ዓብ ዜና ክንብሎ ንኽእል ኢና ንመለስና ብልጽግና እንታይ ትርጉም ኣለዎ እዚ ከራሱ አንፃር ለመለወጥ የሚያደርገውን እንቅስቃሴ የምትደግፈው ውጭ ሀገር ነችና በአብይ አህመድ ላይ የሚፈጥረው አንተ ግን አላ እዚያ ክበኩም ጽንሑ Saudi Arabia, for example, is simply emphasizing that the key priority now is keeping the Strait of Hormuz open. And Ziada joining us, you know, why does this ceasefire still leave so many Gulf states feeling more vulnerable and not less? ሕጂ ኣብዚ ማዕከላዊ ኣብዚ ጋልፍ ስቴትስ ክልተ ሃገራት ኣለዋ ኩናት ምስ ኢራን ዝደልያ ዘለዋ ቀዳመይቲ ኢማራት እያ ካልአይቲ ባህሬን እያ እተን አብርሃም አኮርድ ተባሂለን ምስ እስራኤል ዝሰርሓ ዘለዋ ንኩለን ጋልፍ ከም ዝውክላ ገይረን ድማ ዝዛረባ ስምዑ ሕጂ እዚ ምቁራጽ ተኽሱ ተገይሩ ዘሎሲ ትደልይዎ ኣለኹም ዲኹም ወላ ኩናት ክቕጽል ትደልዩ ምስ በለቶም ኣብ ሚድያ ናይ እስራኤል መጽያ ትዛረቦ ዘላ ስምዑ Thank you, Natasha, for having me. So the issue is that no one in the Arab countries, especially in Gulf states, call it a ceasefire. We only see it as a break, a short break that both the US and the Iranian regime needed. But neither Israel nor the Arabs wanted it to happen. We wanted the war to go all the way to the point of breaking. So እንታይ ትብላላ እዚ ምቁራጽ ተኽሱ ተገይሩ ዘሎ ኣሜሪካን ኢራንን ስለዝደለይዎ ይኮይኑ እስራኤል ይኹን ንሕና እዞም ጋልፍ ስቴትስ ንመን ወኪላ ከም ትብል ዘላ አይደኖ ግን ሚድል ኢስት ስኮላር እዮም ዝብሎ መሸፋፈኒ እዚ እንታይ እዮም ዝብሉ ዘለዉ እቲ ኩናት ክቕፅል ኢና ንደሊ ዘለና ኢራን ክትሰዓር ኢና ንደሊ ዘለና ስለዚ ምስ እስራኤል ኢና ዘለና ንሕና ምስ ኣሜሪካ ይኮንናን ዘለና እስራኤል እቲ ኩናት ክቕፅል ንደሊ ዘላ ንሕና ድማ ምስ እስራኤል ኢና ዘለና እዮም ዝብሉ ዘለዉ እዚ ዘረባ እዚ ብዙሕ ግዜ ካብ ናይ ኢማራት ኢንፍሉዌንሰርስን ጸለውትን ከምኡ ድማ ካብ ናይ ባህሬን ዝወፁ ዘረባ እዩ ግን እንታይ ይገብሩ ኩሉ ግዜ ጋልፍ ብሙሉ ከም ዓይነት ሓሳብ ከም ዘለዎ ገይሮም ኣብቲ ሚድያ ናይ እስራኤል ይዛረብዎ እጂ ድማ እንታይ ይድለ ከም ዘሎ ብፍላይ ተን ምስ ኢማራት ብቐረባ ዝዋስኡ ዘለዉ እንታይ ክገብሩ ይደልዩ ከም ዘለዉ ኣስተውዕሉ ክብለኩም ኢለ ስለዚ
ኢማራት ነቲ ኩናት ንክቕፅል ድሌት ከም ዘሎ ኢና ንርኢ ዘለና the Iranian regime of dismantling the regime entirely. However, the US administration, because of the internal pressure on the administration to finish this war, the Congress does not want to fund the war, and on the other side, the Islamic regime was looking for any opportunity to exit in a way that makes it look victorious. Once Pakistan made this suggestion that let's give it 2 weeks, they immediately jumped to take advantage of. But actually, this is leaving ከም ትሪእዎ ዘለኹም ኣብዚ ዝገብርዎ ዘለዉ ቀጠርን ናይ ቀጠርን ናይ ኢማራትን ርክብ ብፍሉይ ዘርእይዎ ዘለዉ ድማ ተራኺቦም ኣይነበሩን ማለት ኣይኮነን እቲ ዕላማ ግን ነቲ ኩናት ንክነዊሕ ንክቕፅል ዝግበር ዘሎ ጎስጓስ ኢና ንርኢ ስለዚ እቲ ኩናት ድሮ ስለዘይተሰማምዑ ምቕፃሉ ይተርፎን እዩ ተመሊስና ንዓና ብኸመይ ፀልወና ግን ነቲ ናይ ኢማራት ኢኻ ክሰምዕ ዘለካ ኢማራት ምስ ኢትዮጵያ ዘለዋ ዝምድና ብኸመይ ክቕፅል እዩ ንስማዕ ከራሱ አንፃር ለመለወጥ የሚያደርገውን እንቅስቃሴ የምትደግፈው ውጭ ሀገር ነችና በአብይ አህመድ ላይ የሚፈጥሩን ተጽዕኖስ እንዴት መግለጽ ይቻላል? ለኛ በጣም ጭንቀት ላይ ነው ያለው። ምክንያቱም ከነቦዲ ጋርዱ የምትከፍልለት የነበረው እሷ ነች። ስለዚህ አሁን ብዙ ስለሷ አትሰማም። ትልቅ ጭንቀት ላይ ነው ያለው። አየህ ምንድነው እዛ አዲስ አበባ አካባቢ ያለው ክፍል ዩቲዩቦቹ ምኖቹም እኔና አንተ እንደምናየው ራሳቸውም ጋን ውስጥ ያሉ ናቸው። ምርጫ ይካሄዳል። የኩራዝ ምርጫ ነው የሚካሄደው። ከተካሄደም እዛ ላይም ኣብያ ከቢድ ሽግር ዘሎ እዩ ናይ ኢማራት ምድኻም ከቢድ ዝኾነ ፈተና ይፈጢሩሉ ዘሎ እዩ ዝብል ዘሎ ናይ ኢማራት ኣብ ንቡር ደይ መምላሳ እቲ ኩናት ምንውሑ ንዓቢ ከቢድ ፈተና ክኾኖ ዝኽእል ኩናት ንምጅማር ኣይኽእሎን ጥራይ ዘይኮን ነዛ ዘላታ ፈተና ቅድሚዚ ኩናት ዝነበረ ሽግር ናይ ቁጠባ ናይ ዝቕባበን እዚ ናይ ነዳዲ ፀገም ብፍላይ ድማ ኣብዘን ሕጂ ንኣትወን ዘለና ሶምናት እቲ ናይ ነዳዲ ሽግር ኣብ ዝላዕለ ደረጃ ክኸይድ ከም ዝኽእልን ድሮ እቲ ዕዳጋታት እውን ድሕርቲ ዘይምስምምዖም ነቲ ዝነበረ ኮንፊደንስ ዲክላይን ገይሩ ከም ዘሎ ተበላሽዩ ከም ዘሎን ነገራት ክበላሽው ከም ዝኽእሉን አብይ አሕመድ ድማ ምስ ኢራን ዘለዎ ዝምድና እውን ፅቡቅ ስለዘይህለ it's going to be a little bit difficult ነኒ ዓቢ ኢማራት ድማ ያ ዘለዋ ፈተና ከቢድ ስለዝኾነ ሕጂ መፅያ ካብቲ ዘላቶ ሽግር ከይወፀት ከላ ብፍሉይ ክትረጦን ከተትሕኖን ኣይትኽእልን እያ ዘላ አብይ አሕመድ ድማ ከቢድ ዝኾነ ፈተና ይፅበየሎ ካብዚያ ጉዳይ እዚያ ብኸመይ ክወፅ እዩ እዝጌሄርዋኑ ኣብ ከቢድ ፈተና ስለዘላ ደፊያ ደፋፊያ ኣብቲ ንሳቱ ደልዮ ሽግር ክትእትወያ ክትፍትን ምርጫ ወዲ ምርጫ ዝበሃል ኩሉ ፌክ ምዃኑን ዝኾነ ነገር ከምፅ ኣይደልን እዩ ሃገር ቀስ ብቐስ እናከደት ካብ ኢድያ ትኸይ ዘላ ኣብዚያ መልእኽቲ ናይ ልደቱ እውን እንተሪኢኹሞ ብዝተኻለ መንገዲ እቲ ህዝቢ ክዕገሶ ከም ዘለዎን ዓቕሊ ገይሩ ነዚ ሕጂ ወሪዱ ዘሎ ሽግር ከነሰጋግሮ ሓግዞኒ ክብል ይፈቲኑ ናታ ናይ ልደት መሰጅናቱ ነይራት ንብዚ ኣብዚያ ክንሰምዓ ንኽእል ኢና Both uncertainty and cautious optimism, Abiy Ahmed delivered a nationally significant Easter message that went beyond a traditional holiday greeting, offering a broader reflection on Ethiopia's current trajectory and a clear call for civic responsibility. In his address marking the 2026 Easter holiday, known as Ethiopian Easter, the Prime Minister framed the occasion not only as a spiritual milestone, but as a metaphor for national renewal. ኣቢ በቲ ሓደ እውን ሕጂ ፀገም ክኾነ ምክንያቱ እቲ ፆም ተዝቕፅል ብናይ ምጣፍ ኣይምፀልአን ምክንያቱ ጾም እንድሕር ኮይኑ እቲ መግቢ ናይ ጾም መብዛሕትኡ ግዜ ውሽጢ ዓዲ ዝፈርስ ስለዝኾነ ከዋፃእካ ኽእል እዚ ናይ ስዕረት ምስ ኮነ ስጋ ወዲ ስጋ ኣዝዩ ከቢሩ ስለ ዘሎ ድማ እቲ ህዝቢ ጫውጫውታ ከስምዕ እዮም ዝብሉ ዘለው ስለዚ ምናልባት ምዝ ዘለና ሽግር እቲ ጾም ከነናውሖ ኢና ክብል እውን ይኽእል ይኸውን እዮም ዝብሉ ዘለው ብሓፈሻ ተሓገሱ ንበጃኹም ሃገር ኣብ ሕማቅ ኩነታት ስለ ዘላ ንከነሰጋግራ ተሓባበሩኒ ዝብል ዘሎ ወቅቱ ወቅቲ ናይ ሕርሻ ይመፅእ ኣሎ ድቑያ ያተወና ኣሎ ይብልለው ነዳዲ የለን ይብልለው ስለዚ አብይ አሕመድ እታ ትመፅእ ዘላ እዚያ ሕጂ ክራማት ናኣተዎ ዝኸይድ ዘሎ እቲ ዝዓበየ ፈተና ናቱ ኣብይ ክኸውን እቲ ናይ ድራማ ምርጫ ናቱ ክግበር ይደፋፍኣሉ ከም ዘሎ እዩ ዝንገር ዘሎ hey the guy is going to be in a deep trouble and we'll see ናበይ ገፁ ክኸይድ እዩ ከከም ሻሙ ከከም ሃገሩ ከከም ህዝቡ ብፍሉይ ናቱ ሕማቅ ስለ እንደሊ ይኮናን ግን እቲ ዝገብሮ ዝነበረ ሕማቅ ወዲ ሕማቅ ዝኣልሞ ዝነበረ ተኣኪቡ ይመፁ ከም ዘሎን እቲ ጉዳይ ድማ ናበይ ገፁ ክኸይድ እዩ ክንርኢና ተመሊስና ኣብቲ ናይ ሆሊደይ ኩነታት ናቱ ኢትዮጵያውያን ዝብልዎ ዘሎ ስሙ
ቸውን ሰዎች ማዳጋሩ ተብሎ እንዲነገርና እንዲስተጋባ ፍላጎታቸው ነው። እነዚህን እናቶች ማዳጋራን ተብሎ እነዚህን ህፃናት ለአንድ ቀን አበላን ተብሎ ድቤ ይመታል። ለጋሱ ጠቅላይ ሚኒስትርና ሩሩሃት ሚስታቸው በጋራ እጅ አጠር ሰዎችን አበሉ ተብሎ ፖለቲካ ይሰራል። እንከተለዋለን የሚሉት የመጽሐፍ ቅዱስ ቃል አንተ ግን ምጽዋት ስታደርግ ቀኝህ የሚያደርገውን ግራህ አይወቅ ቢልም እነሱ ግን መጽውተናል ብለው መናገር ብቻውን አይበቃቸውም። ተመጽውተናል ብላችሁ ተናገሩ ይሉና መጸወት ናቸው የሚሏቸውን ህፃናት ሳይቀር በሚዲያ ስርዓት ይሄ ሰውዬ ሲመጣ የሚያውቁት ሰዎች አይደለም ሀገር ሊያስተዳድር በጎችና ፍየሎች ጠብቅልኝ ብለህ ለጊዜው ለአንድ ሰዓት ለሁለት ሰዓት አደራ ብትሰጠው ሊወጣ የማይችል ሰው ነው ብለው ነግረውን ነበረ። እኛ ግን በጥላቻና በትምክህት አይናችን ታውሮ ስለነበር አልሰማናቸውም። የ120 ሚሊዮን አገር ህዝብ አገር አሳልፍ አብይ አሕመድ ዘረባዩ አብይ አሕመድ በኩሉ መንገድ ዝመፁ ዘሎ ዘረባ ይክሰሙ ዘለኹም አቢ ነዘን ኣብ ዓመታት ንፕሮፓጋንዳ ናቱ ቤላ ኬርዩ ዝጥቀመለን ከም ትሪእዎ ዘለኹም ብምሩፅ ሼፋት ዝተሰርሐ መግቢ ሓንቲ መዓልቲ ንሓንቲ ሰዓት ካብ ናይ 120 ሚሊዮን ሃገር ኣብ ኣዲስ ኣበባ ኣብ ሓደ ቦታ ዝረኸቦም ኣምፅኡ ኣብዚ ኳሊቲ ሂወት የርእዮም ሂወተይ ከመይ ከም ዝኾነ ረኣይዎ ንዓይ ኩሉ ግዜ መናብሮ ናተይ ከምዚዩ ኣነ ኣብ ከምዚየ ዝነብር እንጆይ ግበርዎ ነቲ ዘለኩም ናይ ዓመት ሙሉእ ስቃይ ድማ ረስዕዎ ይብሎም። እዚኣ እታ ፖለቲካ ናታ ነዚኣ ብስውር ክገብራ ይደልን ኩሉ ሚድያታት ናይ ኢትዮጵያ ናብ ህዝቢ ከብፅሓይ ዝደሊ ህዝቢ ድማ ብሓጎሱ ክገልፅ እዩ ዝደልዮ። እኔ አብይ አህመድን በጣም ነው የማመሰግነው። ለሱ እንዳደረገልን ለጠቅላይ ሚኒስትር ለብዙ ማድረግም አለብን። እነዚህን ህፃናት ለፖለቲካ ንግድ ያዋሉት ጠቅላይ ሚኒስትሩ ህዝብን በዘላቂነት ከድህነት ስለሚያወጣ ፖሊሲ ቢጠየቁ እጃቸው ላይ ምንም አልነበራቸውም፣ ምንም የላቸውም። የብልጽግና ሰዎች ለህፃናት ሞራልና ስነልቦና የሚጨነቅ አንዳች ርህራሄም የላቸውም። ከም ትሪእዎ ዘለኹም ክብርቲ እቲ ዘረባ ዝብልዎ ዘለዉ ናይ ብሓቂ ዘሕዝን እዩ። አብይ አሕመድ ንፕሮፓጋንዳ ዝጥቀመሉ መሳርሒ እንተደይ ኮይኑ ነቲ ሃገር ካብ ድኽነትን ሽግርን ንኸውፅኣ ዝኾነ ይኹን ማስተር ፕላን ዘይብሉ ሃገር እዮም ዘይብሉ መራሒ እዮም ዝብሉ ዘለዉ ንሱ ንዓታቶምን ነቶም መራሕቶምን ገዲፍናሎም ኣለና። ሕጂ what I'm going to show you is ጉዳይ ናይ ትግራይ ክንሓልፍ ኢና። መጀመርያ ብጉዳይ ናይ ደብረፅዮን ክንጅምር። ኣብ ጉዳይ ናይ ደብረፅዮን ክብድ ዝበለ ብድሆ እዩ ዘሎ ጉዳይ ናይ ታደሰ ወረደ በዚያ ጀምሩ። ትግራይ ከም ማሕደር ዝተመዘዘ ጀነራል ታደሰ ወረደ ኣብ ማሕበራዊ ሚድያ ፌስቡክ ሓደ ዘይተለመደ ናይ እንኳዕ ብፅሕኩም መልእኽቲ መሓላሊፉ ኣሎ። ጀነራል ታደሰ ወረደ ኣብቲ ብፕረዚደንት ትግራይ ዝፍለጥ ገጽ ፌስቡክ ንበዓል ትንሳኤ እንኳዕ ብፅሕኩም ዝበለ ኮይኑ ሙሉእ ትሕዝቶ እቲ መልእኽቲ የውሃና ከም ዘላታ ክነቕርበልኩም ኢና። ኣብ ውሽጢ ዓድን ኣብ ደገን እትነብሩ ከምዛ ትሪእዋ ዘለኹም ዛ መልእኽቲ ምስ ገበራ ናይ በዓለ ፋሲካ ማለት እዩ ብዙሕ ሽግር ኣብ ዘለወሉ ግዜ ተብልዎ ስለ ዘሎም ገለገለ ምስ በለ እንታይ ዝብል ዘሎ ዝውኹን ኣብዚ ናይ ድሓኒታ ዘረባ መኸስማዓኩም ኣብዚያ እውን ስለ ዘንብቦ ኣሎ። እቲ በዓል ዝተመዛበለን ዝተፀገምን ወገንኩም እናሓሰብኩም ክተብዕልዎ እናሓበርኩ ናይ ሓጎስ ሰላምን ናይ ምትሕግጋዝን ምትሕላይን በዓል ክኾነልኩም እምነ ዝኸበርኩምን ዝኸበርክንን ንመላእ ደቂ ትግራይ ኣብዚ ናይ ምፅልላምን ምፍርራጅን በለካለካዓካን ድምፂ ንፋስን ዓብሊልሉ ዘሎ ቅንያት ንህዝቢ ምድንጋር እናፈጠሩ ዝህውኹን ናይ መንፈስ ሻቕሎት ዝፈጥሩ ኩነታት ኮይና እነብዕሎ ዘለና በዓል ምዃኑ ግልፂ እዩ። እዚ ኩሉ ከም ዝሓልፍን ከም ዝቕየርን እንዳተሓሳሰብኩ ንመላእ ተኸተልቲ እምነት ክርስትና ደጊመ እንኳዕ ንበዓል ትንሳኤ ኣብፅሐኩም ይብል ዝብል ትሕዝቶ ዘለዎ መልእኽቲ እዩ። ፕረዚደንት ግዝያዊ ምምሕዳር ትግራይ እዚያ ዘረባ ብዙሕ መልሲ ኣስዒባ ዘላ ሓንቲ ካባተን ስታሊን ዝመለሰሉ ኢሎም ኣብ ሶሻል ሚድያ ዝዝርዋ ዘሎ እዩ ነበር ፕሬዚደንት ትግራይ እንኳዕ ኣብፅሓካ ዘገርም እዩ። ከስርሑን ዘይከኣሉ እንዳ ህወሓት እዮም መፍትሑ ድማ ምእሳር እዩ ኢልካ ብምስጢር ዝተዛረብካዮ ዘረባ ምሳይ ኣሎ። ስለዚ ኣይበልኩን እንተኢልካ ናብ ናትካ ወሳብ ክልኸልካ እሞ ክትሓፍር ምክብባር እዩ ፅቡቕ። ምስለና ኣብ ትግራይ ቦታ የብሉን ፖኣ ትባሲ ትሪእዎ ኣለኹም ናበይ ናበይ ይበፂሕ ኣሎ። እዚ ስያመ ናቱ ጠቕላላ ኣይተቐበልዎን ኣለዉ ካልእ ሰብ እውን ክቕበሎ የብሉን እዩ ዝበሃል ዘሎ። ምክንያቱ ናይ ብሓቂ ሓደጋ ዘለዎ ስያሜ ነዚ ሓድሽ ሽመት ኣብይ ሂብዎ ዘሎ ፀወታ ምዃኑ እዮም ዝነግሩ ዘሎ ስምዕዎ። ኣዘዝቲ ናይ ትግራይ ይኹን ህወሓት ንጀነራል ታደሰ ወረደ ናይ ሓደ ዓመት ስልጣን ተናዊሕለ ኢሉ ንመቐለ እንትምለስ እንተሎ ክቕበልዎ ዘይብሎም ብመንፅር ረብሓ ህዝቢ ትግራይ ብኸመይ
ንምንታይ እዮም ክቕበልዎ ዘይብሎም ትብል ኦኬ ብክልተ ረቑሒታት እየ ዝሪኦ ሓንቲ ወይ እውን ጀሚረ እያ ነይራ ሓደ ካብ ሕጋዊነት ኣንጻር ሎሚ ንትግራይን ንመንግስቲ ኢትዮጵያን ተራኽቦ ውዕሊ ፕሪቶሪያ እያ ጀነራል ታደሰ ኸይዱ ውዕሊ ፕሪቶሪያ ዝጠሓሰ ሕገ ደንቢ ትእዛዝ ዓቢ ተቐቢሉ ምምፅኡ ንሱ እውን ናይቲ ጥሕሰት ኣካል ስለ ዝኾነ ወላ ናብ ሕጊ ዝወስድዎ ታደሰ ግቡእ ኢለ እያ ግቡእ እዩ ውዕሊ ፕሪቶሪያ ስለዝተጣሓሰ ሓደ እዚ ካብ ሕጊ ኣንጻር ውዕሊ ፕሪቶሪያ ዝጠሓሰ ኸይዲ ስለ ዝኾነ ክንፀግ ኣለዎ ብሕጊ ማለት እዩ ከምቲ ዓንቶ ዝበልኩኻ ንህዝቢ ትግራይ ንኣብነት ንበል ናይ ታደሰ ወረደ ምሕደራ ንህዝቢ ትግራይ ሰላም ኣምፂኡሉ ዕብየት ኣምፂኡሉ ናይ መንግስቲ ሰራሕተኛ ቀሲኑ ዝነብር ነጋዳይ ናብ ዓዱ ተመሊሱ ዝግደሉ ባይታ ድሕር ፈጢሩ ዝተመዛበለ ህዝብና ተመሊሱ ግዛእትና ተመሊሱ ተዝኸውን ወኦር ናብኡ ዓይነት ኸይዲና ብሓፈሻ ታደሰ ወረደ ኣብ ከቢድ ድስቁልቁል ኣትዩ ከም ዘሎን እቲ ንዑ ሸይሚ ዘሎ ድማ ንኣብዪ ኣሕመድ ክብድ ዝበለ ጉዳይ ዝፅበዮ ዘሎ ብወገን ትግራይ ጌታቸው ረዳ እውን ንባዕሉ ኣብ ሽግር ዘሎ እዩ أنا نوعلي زحقن نجار خصي قرون نير أنا أو مقلن هاللهوس سلام الناوله نهيزنا نايخونات ناي مخته منفس كسبر يسعر له سلام مبال بمتاي معناته حاتيات كونسل بعلو عرش غير السلام مالس كموجس يزقبو سو كاوخنا توصاي كنبر زي دلي اتحساس باز حزه ناي سلام دمصي عاوي خاب بمسمع كتورغو كتباررو دقاس كتخلو تخللك زي ات زي جنانا اكشن تزي اتينا اي ثينك لو تخنا مصين خلن زلنا زلنا بل ملص خاسمعو لا ጌታቸውን حشر ናይ ጻድቃን ዋይ ተወሉ ተዘዲኹም ውፅት ዘለኹም ካይኹን ዝኽይቀጥል እምዋ ቀልደ ኮነን እዚ ንሕና ኮን ጭፍጨፍና ዘለና ተጋሩ ኮን ክንድምሰስ ክንጠፍእ ይህ ዝሓሰብና ዘሎ ጌታቸውማ ኣብ ግርቆጥባት ኮይኑ ከዋግን ተሎ ይካተለ የለራነ ንስ የወዲዎም ሰራዊትና እምባር ድሕደለ ማንም አይወደውም ዘም ከይዕም ዝኸዱ ናብተ ኣብይ ዝኸዱ ኣብ አዲስ አበባ ገዛ ዘለዎም ሃፍቶም ብቴሌቪዥን ቁሉሕ ብልና ዝረአናዮ ደደቢት ከፍና በል የዘረደድና ዘሎ ትክክለኛ ዝሰርፈለ ደደቢት ሚድያ እዩ ሓሽከር ናይ ጌታቸውን ሓሽከር ናይ መንግስቲ ኢትዮጵያ ዝሓዘ ዕላማ ናይ መንብርክ ኸዩ ትግራይ ናይ መንብርክ ኸዩ ትግራይ ብዲሞግራፊን ብጂኦግራፊን ኩርማ እያ ትርጉም አልባ ዘይብላ ምግባር እያ ዘይትትንፍስ ምግባር እያ እዚኣ ምግባር ግን ብኢኮኖሚ ትመፅእ ብፖለቲካ ትመፅእ ብወታደራዊ ጉዳያት ትመፅእ ብዲሞግራፊ ትመፅእ ብጂኦግራፊ ትመፅእ ብዝተፈላለዩ መንገድታት ኢኻ ትመፅእ እዚኣ ተዘረባ እዛ ኣማኑኤል ኣሰፋ ሒዝዋ ዘሎ መንገዲ እቶም ሓያላት ዝኾኑ ተጋሩ ንቅድሚት ይመፁ ኣለዉ ንኣቢ ድማ ክፃወሮ ብዘይክእል መንገዲ ወይ እውን ጭጉራፍ ናይ ፖለቲካ ቤላ ገይሮም ይገርፍዎ ኣለዉ ትግራይ ኣብ ከምዚ ኩነታት እያ ዘላ ሕጂ ናብቲ ናብ ኤርትራ ገፅና ክንሰግር ኢና መጀመርያ ለንቀነ ካብ ኤርትራ ብዝወፁ ዘሎ ይጅምር እሞ there was this video ዕዳጋታት ናይ ወዲ ዓመት حقنا زنبرنا نابو أقربو وقناتهم انت خبرنا بجا بزحات موته نزين خقلص حواري قدوس باولوس حجينا اتم قدم رحوقات زنبركم نسخاتكم بإيسوس كريستوس بدم كريستوس قريبكم نسو نزوم كلت حادث قبره نتي أمنغو زنبره كالكالي مندقون زفرس سلامنا ايو نسخاتكم نتوم رحوقات زنبركم مسيئو سلام أبسركم يبل كم أون كابزي لومي علاتن محرتن فقرن أوريدو بعلنا نايبرختن حاجوسن كونلنا قدس فقادو يخونلنا كريستوس تنسى أمتان بأبي هايرو سلطان أسورو لسيطان أغازو لأدام سلام إمي إزيس يكون في السها وسلام كريستوس تنسى أمتان تباهي لكم هلو أوكي نقتل كمي يالو عدي الحمد سلام يتنحنا امين دحاني زلو كني بتحلو ناتي كاب سبوي رهبي اسي كني بتح شحن شعات ميتني شحن حنان بر 3 شيخ قالهم بلو
كبيرنا الله مالتي وكبيرنا أزين كبيرنا الله كم تري وزلهم من عبرو نقل كبير وهم كم زلهم يا شميك اللي أو دبها هذا قال بطعم تبودول بطعم هو وددي مخنيات بمزح سلازمت شعو قزي بطعم تبودول عصا ودامت زلو بنيو بيتي خوينهم مسليكنا مسحواتنا مساخم عمت سلام عمت فقر قبلنا ودعمكم أزيب بحال عمي لإرثرا صبا الله علاقة بطعم صبا الله 5 سنين نقول افطرنا كم زبع نعمتها بسلام بفقري بسنيت بدس صنحنا رخص او دعمه تقبر النار شمي تصقر كنكتل كابتي كالك هنري كازلو كبرات تعزبتنا عم تكاتو كل على تفرسناتنا كل دبرتاتهم كوينو نزي كور بعد زي ابي متصمالي سباخي وانجل ويلك سباخي وانجل تكون مرقتا سمو نابزر خبير لخو نقعطحنا امين نقعطحنا ايمان حجينا 55 صومن سبليتن تزازيمو ناب برانت نسا كرسات تصنالنا مو حج انت يقبل زلو زعرت كما يصنحو ابونا ون باتريارك ابزي ابقدمي كريم تلصنحو شي اقدم ابيله معنا ابزي قدسن كبرون بعل دحنا سلام ابصحنا امين كلاتنا كم نفلتو بعد تنسى دح حماماتنا نبصح زلنا كل بزي عاوت دح تفالي تعقسيو زركب ስለዚ ሎሚ ዕለት ትንሳኤ ክንብልን ከለና ልክዕ ናይ ክርስቲያን ናይ ኩሉ ዓለም ናይ ናጽነት ናይ ነፍሲ ናጽነትና መዓልቲ ካብ ባርነት ዲያብሎስ ነጻ ዝወጻናሉ ካብ ጸልማት ናብ ብርሃን ካብ ሞት ናብ ህይወት ተሳገርናሉ ካብ ሞት ናብ ህይወት ተሳገርናሉ ክልን ከለና ዝኾነ ሰብ አማኑኤል ገንዘብ ክበካ ይኸል ንብረት ክበካ ይኸል ህይወት ግን አይበካ ዛዕለ እዚኣን ክርስቶስ አምላኽና ናትና ሞት ወሲዱ ናቲ ህይወት ይብል ሓድሽ ህይወት ዘለበስናሉ ዝተፈለየን ዝተባረኸን ተቀደሰን ዕለት እዩ ናይ 50 ናይ 5500 ዝነበረ ናይ ጸልማት መከራና وسلطان أسرور الشيطان أقازل آدم سلام إمي بسيحو دحريها ما يكون سمرتن إمنتن صنع زلوا حزب سلازونه كابتي كل رئين سمعون زلناها يتقنعنا إمنتن نسألنا من قدن أبزز بصحنا نخرج تسنا مسجن هراي تزمن له هو زارب يومون اليوم زعد كل جزء هاجر قدساني كاب قدسان كمان عندنا سمعتات حليفهم اليوم إذا عد زيجي دم قدسان دم سواء لذا حلف له كل جزء سلامك سانة أغناي ولا حمام تمسيق لنا كينات تمسيق لنا كل جزء نحنا خمت واحدنا بصناعتنا أملاك بصناعتنا كسر أمر كلمة هون رجينا نحنا كن كل جزء نحنا نأملاكنا نامسجنا ها هاجرنا يدابرنا لو ما أنتم تتركوا يدبوكم نأخذ لمي بعد تنسى كريستوس إننا نبعد لنا 55 مع تصوم حليفي خاز بعد مسلمو تتركوا يدبوكم مسكين مدهانينا يسوع كريستوس كاب نعنا كبارت نسيت أن كم زاد عننا نعنا كبل لما كاب سمايات كاب دنجل مارم توليدو نعنا كم زاد عننا سلام يس يكون فساو سلام مساتيتنا مسبوتاتنا تي زحلفنايو تي تذكرو تي كوسكيسو ما درجة زي هيمانوتنا نحلو زغورنا ولدي هيمانوتنا بتعمي دنادي سلازي ندعي تمليسه 4 تاقل خبيري مش بحكم الله كبير مبال حكي كما يجي نحن لنا غير حساب دام تقبل لنا امين نيوز الله نروي عاد انجليز الله سويتي ذكي وا عتم زبات دوكوز دروي سويدن قالن قديفو نقعدي ابيت نبي حق ጭውነት ስራሕ ክብረት ይዝባሃል ከምዚዩ አዞ ከገዝዲ በፂ ዘሎ ወላ ሸይጣ ተደራቢ ሸሎ ስለስከ ከገዝዲ በፂ ዘሎ ወላ ሸይጣ نيوز الله نروي عاد نحن لنا غير حساب دام تقبل لنا امين ذكي نيوز سجن برهانه مليون حساب دام تقبل لنا امين حبيرو هذا قال حني نورمالي ما خلاص بالنا زرع عبد مسل كلها لذي سلسلة دحين إذا ها هني على كنت نشد الشام متى رأيك كبرنا سلسلة قلنا ها عندها ولا بتروح من بالكوا نحن نيوهانا تلوم سوات
تازفتوا كفال ناي ሕብረተሰብና ከምዚ ስለ ዝኾነ ነዚ ዝገብሩ ኤርሊን ከኸይድኩም ራእይዎ ካልኦት መራ ኢንተርቴይንመንት እቲ ናይ ቤተክርስትያን ዘርእዩና ፀንሑ ስለዚ for me personally ኣብ ዓዲ ዝመፅእ ቪድዮታት ኣዝዩ ደስ ስለ ዝብለኒ ንዑ ከርእየኩም ስለ ዝደለኹ እየ ንእሽተይ ካብቲ ሓደ እውን ከርእየኩም ቦጌርና ክሳይ ከብል ይኽእል እዩ ግን ብዝያዳ እቲ ኣሰብ ከዓ ብዘለዎ ዓቕሚ ስለ ደምፅእ ስለ ደቕርብ ፅቡቕ ደስ ዝብለኒ ንዓይ ብጣዕሚ ካብኡ ለፍየር ሕጂ 30 ኣሎ ንኺሎም ኣብ ግዜ ፆም እንተኮይኑ ሕጂ ይኸይድ እወ ኣብ ግዜ ፆም እንተኮይኑ ይኸይድ ሕጂ ግን ቁሩብ እቲ ኣሕምልቲ ክሓስር እዩ እቲ በዓል ድንሽ ክሳይ ዝኸውን ከዓ ክሳይ ከብል እዩ ማለት እዩ እወ በቃ ርሕስ ኣውደ ዓመት ደኣ ክፅበቅ ግን እቲ ኣብ ፅቡቕ ቦታ ከይዶም ስኢሎም ከይኮኑ እምበርቲ ዝቤዛስ ክፅበቕ ብሓቂ ወላህላህ ዝብል ፍሬሽ ዝመስል እዩ እቲ ዝቤዛ ተሰልሶ ሰናይ ነገር እዩ ኩሉ ህዝቢ ኤርትራ ብዓቢኡ ኣብ ዝተፈላለየ ዶባት ድሕልውና ዘለዉ ጉልበቶም የፅናዓዮም ዘበን ሰላም ዕረፍቲ ይግበረልና እዛ ግዜ እዚኣ ኣምላኽ ከምቲ ከሊሉ ዘንብረና ዘሎ ካብ ኩሉ ድማ እቲ ፅምብል ኩሉ ግዜ ኣብ ጎደና ዝዘናግዑ ዘለዉ ገለ ጥራይ ይኮነ ኬትካ ነቶም ኣብ ዕዮ ዘለዉ ነቲ ሃገር ነቲ ህዝቢ ዘንብሩ ማለት ነጋዶ ቀለልቲ ይኮኑን ኮፍ ኢሎም ነቲ ዝቤዛ ኣብ ኣቕሪቦም ኦፍኮርስ ማሕረስቶት ንዑ ዝገበሩ እውን ዓበ ክብሪ ዝወሃቦም ግን ኣብ ስራሕ ንዘለዎ ኬትካ ክትረክብ ምስ ስራሕ ክብረት ምዃኑ ንሰብ ምርኣይ ሓደ ካብቲ ደስ ዝብለኒ እዩ ስለዚ it's beautiful ካብ ዓዲ ዝመፅእ ቪድዮታት ከይረኣኹ ነዊሕ ገይረ ስለ ዝነበርኩ ሎሚ ኣብዚ ክውድእ ክፍትን እየ ብዘካለ ነይረና ንግን እታ ግዜ ከይዳ ስለ ዘላ ኣብዚ ክንውድእ ክንፍትን ኢና ንዓመታ ከምዚ እዋን ከየጉረፈ ከየሽረፈ ንገሌና ኣብ ዓድና ምስ ስድራና ልዕሊ ኩሉ ሰላም ኮይኑ ዓድና ወፊሩ ዘሎ ንገዝኡ ዝምለሰሉ ኣብ ግንባራት ዘሎ ምስ ስድሩን ደቁን ኮይኑ ዘሕልፈሉ ንሃገር ክብል ካብ ብዙሕ ነገራት በኺሩ ዘሎ ናብ ስድራ ቤቱ ዝምለሰሉ ተኣሲሩ ዘሎ ዝፍታሓሉ ኣርሒቑ ዘሎ ዝምለሰሉ ዓመት ይግበረልና ኢና ንብል ናይ ብሓቂ ኤርትራ ናብ ንቡር ተመሊሳ ኩሉ ህዝቢ ከምዚ ኣብ ደገ ኣብ ደስ ዝበለና ንወፍሮ ንኣትውን ዘለና ከምኡ ዕድል ድማ ነቶም ኣብ ውሽጢ ዓዲ ዘለዉ ተፈጢሩ ኣሎ ክወይሉን ክፅዕሩሉን ክሓርሱሉን ክነግዱሉን ክመሃሩሉን ኩሉ ደስ ዝብሎም ዝገብሩሉ ብፍላይ ድማ ነቶም ንኣሽቱ እቶም ኣያታቶም ዋጋ ዝኸፍልሉ ዘለውን ደቆም ዝኸብሩሉ ደቆም ዕድላ ዝረኽብሉ ፅቡቕ ሂወት ዝመርሕሉ ክኾነልና ተስፋ ንገብር ደገ ዘለና ድማ ኩልና ናብ ዓድና ናጠመትና ብኸመይ ነቲ ሕብረተሰብና ክንጠቅም ንኽእል ብኸመይ ነቲ ቁጠባ ክነበራብር ንኽእል ብኸመይ ኣብቲ ዘሎ ጉዕዞ ናይ ምዕባለን ግስጋስን ክንሳተፍ ንኽእል ምናልባት ካብ ሎሚ ንፅባሕ እንተዘይገበርናዮ ብቕድሚት ንዑ እናሓሰብና ንኽንከይድ ተስፋ ንገብር ኣነ በዛ ልበይ ነዛ ትምኒት እዚኣ ሂበኩም ክውዲ ይመርፅ ላይክ ግበሩ ሼር ግበሩ ደጊመ ደጋጊመ ርሑስ ኣውደ ዓመት ንዓኹምን ስድራ ቤትኩምን ነዚ ቻነል እዚ ኣብ ኩሉ ጉዕዞ ዝሓገዝኩም ድማ የቐኒየልና እናበልኩ ክሰናብተኩም እየ زتسايتنا عقوبة ورك على في
ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ አማን በአማን አማን በአማን